ሕራይ ዝኸበርኩም ተኸታተልትና፣ ኣባላት ምዕራባዊ እዚ ዝኾኑ ኣብ ዝተፈላለዩ ጋንታን ብውልቅን ዝወዳደሩ ዘለዉ ተቐዳደምቲ ኣብ ቻምፒዮን ዞባ ማእከል ይኹን ኣብ ዝተፈላለየ ውድድራት ናይ ዞባ ማእከል ከካይድዎ ዝነበሩ ብዛ ዓመት ሙሉእ ውድድራት ዝተፈላለዩ ተቐዳደምቲ ኣብ ውሽጥን ወፃእን ብምስላፍ ሽሞም ሽም ሃገሮምን ንምስማይ ዓብዪ ፃዕሪ እዮም ኣብ ምክያድ ዝርከቡ። ንሎሚ መዓልቲ እምበኣር ኣብ ቻምፒዮን ዞባ ማእከል ድሙቕ ዓወት ንዘመዝገቡ ኣባላት እዚ ምዕራብ ቀሪብና ምሳኹም ክነራኽቦም ነዘራርቦም ኣለና። ሕራይ ፈለማ ሙሉእ ሽምካ? ሙሉእ ሽመይ ሱራፌል ተስፋጽዮን ይበሃል። ካብ ክለብ ካልኣይ ዲቪዥን ተጻዋታይ ውልቂ። ጽቡቕ፣ እስኻ ኣባል እዚ ምዕራብ ኮይንካ ብውልቂ ኢኻ ትወዳደር ዘለኻ። ኣብዚ ሻምፒዮን ዞባ ማእከል ከኣ ኣብ ናይ ግዜ ናይ ውልቂ ክሮኖሜተር ናይ ቀዳማይ ኮይንካ ተሸሊምካ ኣለኻ። ከመይ ነይሩ እቲ ብቕዓት? ከመይ ነይሩ እቲ ዓወት? እስከ ግለጸልና። እቲ ምድላው ገለ ኣብ ቦትኡ ነይሩ፣ ብጣዕሚ ጽቡቕ ነይሩ። ነዛ ክሮኖሜተር ኢለ ቅድሚ ክልተ ሰሙን ጽቡቕ ተዳልየላ። ናይ ክሮኖ ኣምጺለይ ብራዘረይ፣ ከምኡ እውን እዚኣ ኣጆኻ ናትካ ዓወት እያ ኢሉ ኣዳልዩ ኣብ ጸወታ ከም ዝበቅዕ ከም ዝስዕር ገይሩኒ። ሕራይ እስከ፣ ኣባላት እዚ ምዕራብ ኣብ ዝተፈላለዩ ጋንታታት ኣትዮም ኣለዉ። ከምኡ እውን ብውልቅኹም ከኣ ብዙሓት ተጻወትቲ ብጠርናፊኹም ሳምሶም ተኽለ ኣፍንጫ እንዳተኣለኹም ከኣ ኣብ ውድድራት ዞባ ማእከል ትሳተፉ ኣለኹም። ዝተፈላለዩ ዓወት ከኣ ተምጽኡ ኣለኹም። እዚ ምዕራብ ከመይ ንዓኹም ዝገብረልኩም ኣበርክቶን ሓገዝን? እዚ ምዕራብ ብጣዕሚ ጽቡቕ ጌርና ካብ ዝነበርናዮ ሓይልታት ኣምጺኡ ኣብዚ ደረጃ ከም ንበጽሕ ጌርና። እዚ ዕድላት ዝፈጠረና እዚ ምዕራብ እዩ ባዕሉ። ካብ ሓይልታት ኣምጺኡ ኣብ ጸወታ ዕድላት ዝፈጠረና ከመስግኖ ደሊ። ጽቡቕ፣ ሱራፊኤል፣ ብዙሓት ኣባላት እዚ ምዕራብ ኢኹም ኣብዚ ውድድር ተሳቲፍኩም እሞ ኸኣ ዳርጋ ኣብ ኩሉ ካታጎሪ ኸኣ ተሸሊምኩም ኣለኹም። እንታይ ሓላፍነት የሰክመኩም? ሓላፍነት ብጣዕሚ ደልና። ብኸመይ ንዓና ኣሚኖም ኣጆኹም ክስዕሩ ክእሉ እዮም ኢሎም ካብ ሓይልታት ኣምጺኦም ተኣማሚኖም ስለ ደምጽና ንሕና ኸኣ ኣይግዳዕናዮም። እዚ ዕድላት ስለ ዝፈጥርና ኣዝየ ዘመስግኖም። ንዖም ከይግዳዕና ኸኣ ንሕና ኣብ ዝሓለፈ ጸወታታት ጽቡቕ ሪዛልት ኣብዚ ናይ ክሮኖ እውን ኣብ ኩሉ ክሮኖ ንሕና ስዒርናዮ ኣብዚ ዓወታት ደቐነ ናትና ዓወት ይቐንዩ። ሕጂ ብኸምዚ ብኣና ሪኦም እውን ጽቡቕ ዓወት ስለ ዝረኸብና ኣዝዮም እዮም ዝሕጎሱ። ጽቡቕ ሱራፌል፣ በዚ ናይ ሎሚ ዓወት ኣመዝጊብካያ ዘለኻ ናይ ምስጋና ዕድል ክበካ። ቀዳምነት ክብል ዝኽእል ካብ ሓይልታት ኣምጺኦም ኣብዚ ደብጽሑና ብርጋዴር ጀነራል ኢዮብ ፍስሃየ፣ ከምኡ እውን ብርጋዴር ጀነራል ጸሃየ መኮነን፣ ከምኡ እውን ጎስጓስን ሓበሬታን እዚ ምዕራብ ተኽለ ዳንኤል ዮሴፍ ኣብዚ ዕድል ዝገበሩና፣ ከምኡ እውን ብራዘረይ ናትናኤል ተስፋጽዮን፣ መራዊ ቅዱስ፣ ኣማኑኤል ገብረ እግዚኣብሔር ተጻወቲ ቅድድም ብሽክሌታ ፕሮፌሽናላት እዮም። ከምኡ እውን ኩሎም ፋዘር ገለ ብራዘር ኩሎም ፋሚሊ። ጽቡቕ ሱራፌል፣ ንሕና እውን ስለቲ ዝሃብካና ዕድልን ሰማዕቲ መግለጽን ኣዚና ነመስግነካ። ኣብ ዝመጽእ ኣብ ዝለዓለ ደረጃ በጺሕካ ክንረኽበካ ሰብ ምሉእ ተስፋ ኢና። ኣብ ሓፂን ትኣትዉ ኣለኹም ተሓሰስቲ ፖሊስ። ዝኸበርኩም ተኸታተልትና፣ ኣባላት ምዕራባዊ እዚ ኣብ ክልቲኡ ጾታ ከም ዝነጥፍ ክንገልጸልኩም ጸኒሕና ኢና። ሕጂ እውን ተቐዳደምቲ ኣባላት ምዕራባዊ እዚ ዝኾና ናይ ደቂ ኣንስትዮ ምሳና ኣላ። እስከ ምሉእ ሽምኪ? መጀመርታ ቴንኪዩ ነዚ ዕድል ዝሃብካኒ። ካብኡ ቀጺለ ሽመይ ሱዛን ፍስሃ ይበሃል። ሕራይ ሱዛን፣ ንስኺ ካብ ምዕራባዊ እዚ ዝተገብረልኪ ናይ ሓገዝ ኣብ ዞባ ማእከል መጺኺ ክትወዳደሪ ዕድል ረኺብኪ፣ ከምኡ እውን ካብ ሃገር ወጻኢ እውን ኣብ ዝተኻየደ ውድድራት ኣብ ኦል ኣፍሪካ ጌምስ ኣብ ጋና፣ ከምኡ እውን ኣብ ቻምፒዮን ኣፍሪቃ ኣብ ኬንያ ብሉጽ ዝኾነ ዓወት ከተመዝግቢ ጸኒሕኪ። እስከ እንታይ ዝመስል ዓወታት ኣመዝጊብኪ ንመዘኻኸሪ? ኦኬ፣ መጀመርታ ንምብራቓዊ እዚ ብጣዕሚ እየ ዘመስግኖም። ካብ ቀጺለ ኣብ ዝነበረ ውድድር ኦል ኣፍሪካን ጌምስ ኣብ ናይ ኬንያ ዝነበረ ብጣዕሚ ጽቡቕ ውጽኢት ኣመዝጊበ። ማራ ጽቡቕ ነይሩ። ካብኡ ንላዕሊ ኸኣ ክጽዕር እየ። ጽቡቕ፣ ሱዛን፣ ብቕዓትኪ ካብ ግዜ ናብ ግዜ እንዳማዕበለ እዩ ዝመጽእ ዘሎ። ከምኡ እውን ተምጽዮ ዘለኺ ውጽኢት ብሉጽ ዝኾነ እዩ። ኣብዚ ናይ ደቂ ኣንስትዮ ኣብ ናይ ግዜ ይኹን ኣብ ናይ ጽርግያ፣ ኣብዚ ክካየድ ዝቐነየ ውድድራት ናይ ቻምፒዮን ዞባ ማእከል፣ ከምኡ እውን ኣቐድም ኣቢሉ ኣብ ዝተዛዘመ ቅድሚ ወርሒ ዙር ዞባ ማእከል፣ ስለምንታይ ኸ ኣብ ውድድር ክትሳተፊ ዘይረኣናኪ? እዎ፣ ኣብ ዙር ዞባ ማእከል፣ ኣብ ሻምፒዮን ዞባ ማእከል ኣይተሳተፍኩን። ካብ ኬንያ ምስ መጻኹ ብጥዕና ጉዳይ ካብ ጸወታ ተኣልየ እየ ቀንየ። ሕጂ ኸኣ ጀሚረ ኣለኹ፣ ክጽዕር እየ። ጽቡቕ ሱዛን፣ ሕራይ ሱዛን፣ ኣብ መወዳእታ ተመስግንዮም ኣካላት እንተ ደኣ ሃልዮም ዕድል ክበኪ። ኦኬ፣ ዘመስግኖም ንኣዘዝቲ ግንባር ብሪጋዴር ጀነራል ኢዮብ ፍስሃ፣ ከምኡውን ብሪጋዴር ጀነራል ጸሃየ መኮነን። ቀጺለ ሓበሬታን ጎስጋስን እዚ ምዕራባዊ ተለንተ ዳንኤል ዮሴፍ ብጣዕሚ እየ ዘመስግኖ። ከምኡውን ኣብ ጎንና ኮይኑ ዝኣልየና፣ ዝመርሓና፣ ኣብ ጎንና ኮይኑ ንኣፍንጫ ብጣዕሚ እየ ዘመስግኖ። ክሳብ ሕጂ ኣብ ጎንና ኮይኑ ኣብ ምዕራባዊ እዚ ኣብ ዞባ ማእከል ጸወታ ዘየለ ክኸውን ከሎ፣ ኣብ ምዕራባዊ እዚ ጸወታ ሰሪዖም ኮንዲሽንና ንኸይጎድል ዘተባብዑና ብጣዕሚ እየ ዘመስግኖም። ጽቡቕ ሱዛን፣ የቐንየልና። And with every move he makes, he's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካና ዓቢ ክብሪ። ሕራይ፣ ሕጂ እውን ተዓዋቲት ቻምፒዮን ናይ ዓበይትን ትሕቲ 23 ዓመትን ሮምና ጉዕሽ ምሳና ኣላ። እዛ ተቐዳዳሚት እዚኣ ነዚ ናይ ሎም መዓልቲ ዓቲራቶ ዘላ ዘውዲ ቻምፒዮን ኣመልኪታ እውን ፈለማ መግለጺ ሓጎሳ ክትበና እያ። ፈለማ ሮምና ጉዕሽ፣ እንኳዕ ሓጎሰኪ። ሓጎስ ሃብካ። መጀመርታ ነዚ ዕድል ዝሃብኩኒ ብጣዕሚ እየ ደመስግነኩም። ብሰላም ጀሚረ ብሰላም ክውድእ ዝገበረኒ ኸዓ ንልዑል ፈጣሪ ከመስግኖ ይደሊ። ሕራይ ሮምና፣ ቻምፒዮን ዞባ ማእከል ናይ ደቂ ኣንስትዮ ዓበይትን ትሕቲ 23 ናይ 2024 ኮይንኪ ኣለኺ። ቅድሚ ሕጂ ከምዚ ዓይነት ናይ ቻምፒዮን ክብሪ ተላቢስኪ ትፈልጢ ዶ? ናይ ቻምፒዮን ዞባ ማእከል እኮ ንመጀመርታ ግዜ፣ ቻምፒዮን ኤርትራ ክልተ ግዜ ናይ ጁኒየር ኣቢለ፣ ናይ ኣንደር 23 ዓበይትን ከኣ ደምጸኽዋ ከኣ ናይ ሳልሰይቲ ምጽኤ። ሕጂ ንመጀመርታ ግዜ ናይ ዞባ ማእከል ደምጽእ ዘለኹ። ጽቡቕ ሮምና፣ እስከ ኣብዚ ቀረባ ግዜ ኢኺ ናብ ዓበይትን ትሕቲ 23 ዓመትን ሰጊርኪ እሞ ኣብ ዝተካይድዮ ዘለኺ ውድድር ከኣ ጽቡቕ ዝኾነ ብቕዓት ኢኺ ተንጸባርቒ ዘለኺ። ብፍላይ ኣብ ቅጽበታዊ ውድድር ኣብ ቅድሚ ወርሒ ዝተዛዘመ ዙር ዞባ ማእከል እውን ቀጠልያ ማልያ ተሸሊምኪ ተዓዋቲት ኮይንኪ ነይርኪ ኢኺ ብነጥቢ ኣብ ዙር ዞባ ማእከል። ሕጂ ኸኣ ዕውቲ ቻምፒዮን 2024 ናይ ደቂ ኣንስትዮ ኮይንኪ ኣለኺ። እዚ እንታይ ሓላፍነት የሰክመኪ? ናይ ደቂ ኣንስትዮ ተምጽኦ ዘለኽን ካብ ግዜ ናብ ግዜ ለውጢ ኸ እንታይ ሓላፍነት እዩ ዘሰክመክን ብሓፈራ ንኹልኽን? እዚ ጸወታ ብቕዓት ድመጻሉ ግዜ ናይ ስራሕ እዩ። ብጣዕሚ ክሰርሕ ስለ ዘለኒ እየ ጽዒረ። ኣምጺኦ ኸኣ እዚ ናይ ጸወታ ምስ ናይ ዓበይቲ እንታይ ዝበሃል ጸወታ ኸኣ ክብድ በለ እዩ። ኩላና ተሓጊዝና ከኣ ደይንሰግሮ ነገር የለን ከኣ ብሰላም ንዛዝሞ ኣለና ማለት እዩ። ሕራይ፣ ኣብዚ እዋን እዚ ጽቡቕ ዝኾነ ቅጽበታዊ ውድድር ተካይዲ ኣለኺ። እታ ግሩፕ ከኣ ተኣኪባ እያ መጺኣ። እተን ሓያላት ስፕሪንተራት ትበሃላ ናይ ቅጽበታዊ ውድድር እውን ነይርክን ኢኽን። ንዐአን ረቲዕኺ ነዚ ዓወት እዚ ምጉንጻፍኪ ከመይ ረኺብክዮ? እዚ ናይ ግሩፕ ምውዳእ ናይ ጋንታይ ስራሕ እዩ። ንሰን፣ ንሕና ናይ ጋንታ ስራሕ ተዋሂብና ኢና ንኣቱ። ንሰን ዝሰርሓለይ፣ ኣነ ኸኣ ከመይ ገይረ ኣብቲኣ ናይ መወዳእታ ይዕወት እዩ ነይሩ እቲ ስራሕና ናይ ጋንታ። ንሰን ስለ ዝሰርሖ እየን ከኣ ኣነ ብዓቡ እንታይ ዝበሃል ክስዕሮ ዝኽእል ዘለኹ ማለት እዩ። ሕራይ ሮምና፣ ጽቡቕ። ብሓበራ ክንርኢ ከለና፣ ብሓፈሻ ኸኣ ተቐዳደምቲ ምዕራባዊ እዚ ብርክት ዝበልኩም ብውልቆም ዝወዳደሩ ይኹኑ ኣብ ጋንታ ተሓቒፍኩም ዘለኹም፣ ነዚ ሻምፒዮን ዞባ ማእከል ኣብ መድረኽ ኣብ ፖድዮም ክትድይቡ ተደጋጋሚ ንዕዘብ ጸኒሕና። እንታይ እቲ ምስጢር ኣተሓዛ ናይ ምዕራባዊ እዚ ይኹን ትገብርዎ ልምምድ ወይ ብሓበራ እቶም ተቐዳደምቲ ፍቕሪ ስጥመት ኣለኩም? ኩልኹም ክንርእየኩም ከለና ዋላ ዝተፈላለየ ማልያ ጌርኩም ክትጸንሑ ከለኹም፣ ብሓባር ግን ኩልኹም ሓደ ፍቕሪ ኣለኩም። ከመይ እቲ ኣተሓዛኹም? እዚ ምዕራብ ዝገበረልና እኮ ካብ ኣሃዱና ወፂና ክንሰርሕ ዝገበረና እዚ ምዕራብ እዩ። ብሰላም ካብኡ ውፂኡ ከዓ ኣብ ደስ ዝበለና ጋንታ ክንኣቱ ዝገበረና፣ ኣብ ዞባ ማእከል ፀወታ ዘየለ ኣብ ናይ ከይንዕርፍ ኢሉ ኣብ ናይ ባረንቱ ፀወታ የካይደልና እዩ። ብጣዕሚ እየ ከዓ ከመስግኖም ዝደሊ፣ እዚ ኩሉ ነገር ዕድል ክፈጥሩልና ስለ ዝኸኣሉ እዚ ምዕራብ ከዓ ብጣዕሚ እየ ደመስግን። ጽቡቕ፣ እዚ ምዕራብ ኩሉ ኣባላትኩም ከም ክጠቕስዎ ዝጸንሑ፣ ክሳብ ሕጂ እውን ደሞዝኩም ይኹን ካልእ ካልእ ዝኾነ ዝጎደለኩም ናይ መጓዓዝያ ይኹን ገለ ገይሩ ኩሉ ውድድር ሸፊኑ ኣብቲ ቦታ ዘጻውተኩም ብዙሕ ሓላፍነት፣ ሓለፋታት እውን ይገብረልኩም ምዃኑ ኩሎም እዞም ኣብዚ ፖድዮም ክድይቡ ዝጸንሑ ተቐዳደምቲ ክገልጽዎ ጸኒሖም እዮም። ከም ደቂ ኣንስትዮ ብፍሉይ ኣብቲ እዚ ምዕራብ ልዕሊ 10 ዝኾና ተቐዳደምቲ ኢኽን ዘለኽን። ኣብዚ መጺኽን ባይታ ተፈጢሩልክን ከኣ ከም በዓል ሱዛን እውን ሃገራዊት ጋንታ ወኪለን ኣብ ጋናን ኣብ ኬንያን ብዙሕ ውጽኢት ኣምጺኤን እየን። ንስኺ እውን ኣብ ቀረባ እዋን ተስፋ ዘለኪ ተቐዳዳሚት ኢኽን። ምስአን እውን ኣብ ሃገራዊ ውድድር፣ ኣብ ኣህጉራዊ ንምኻድ እውን ምስአን ሕጽይቲ ኢኺ ነይርኪ። ኩሉ ኣጣሚርኪ ኣብ ቀረባ እዋን እዚ ኩሉ ኣምጺኽዮ ዘለኺ ዓወት እንታይ ሓላፍነት ከሸክመኪ ንመጻኢ? እዚ ሒዘዮ ዘለኹ ዓወት እኮ ብዝያዳ ክሰርሓሉ ስለ ዘለኒ እየ ዝጽዕር ዘለኹ። እዚ ናይ ሕጂ ዓወት ከዓ ከመይ ገይረ ኣብቲ ዝለዓለ ዓወት፣ ኣብቲ ናይ ዝምነያ፣ ኣብቲ ናይ ሕልመይ ናይ ቱር ዲ ፍራንስ ከመይ ገይረ ይሳተፍ እየ ድሓስብ ዘለኹ። እዚ ዓወት እዚ ናብኡ ደብፅሓኒ ዝኽእል ነገር እየ ዝጽዕር ዘለኹ። ገናስ መዓት ስራሕ እዩ ደለኒ። ነዚ በዲሀ ከዓ ኣብቲ ዝደልዮ ከዓ ክበፅሕ ከዓ ተስፋ ኣለኒ። ጽቡቕ ሮምና፣ እስኺ ሕጂ ከም ተቐዳዳሚት ናይ ቅጽበታዊ ውድድር ረቲዕኺ ሻምፒዮን ኮይንኪ ኣለኺ በዛ ናይ ሎም መዓልቲ ናይ ሓደ መዓልቲ ውድድር ዝተኻየደት። ንመጻኢ እስኺ ኣብ ቅጽበታዊ ውድድር ዶ የድምዕ ትብሊ ዋላስ ኣብ ናይ ግዜ ኣበይ ተውህቦኺ ዓቐበት ኩሉ እስከ እቲ ጸቒጥኪ ትሰርሕሉ ከመይ እዩ? እዋ፣ ኩሉ ብሓንሳእ ክጥርንፎ ይክእል እንደ፣ ግን ከመጽእ ይኽእል። እቲኣ ናተይ ፊልደይ ድብላ ግን ስፕሪንተር እያ። ከመይ ገይረ ኣብቲ ናይ መወዳእታ ይዕወት እየ ትሰርሕ። ንሳ ኸዓ ነቲ ሓደ ናይ ዓቐብ ናይ ግዜ ክሰርሕ ይጽዕር ኣለኹ። ከምጾ ጽዒርካ እውን ዘይተምጽኦ ነገር የለን። ከምጽኦ ነቲኣ ናይ ስፕሪንት ግን ናተይ ፊልደይ ስለ ዝኾነት ኣጽቂጠ ንዓ ብጽቡቕ ነገር ንዓ እየ እሰርሓላ። ጽቡቕ፣ ሕራይ ኣብ መወዳእታ ዘይተባህለ ተሎ ክትብልዮ ትደሊ ወይ ከዓ ናይ ምስጋና ዕድል ክንበኪ፣ ተዓዋቲ ቻምፒዮን 2024 ናይ ደቂ ኣንስትዮ ዓበይትን ትሕቲ 23 ኮይንኪ ተዓዊትኪ ኣለኺ ሎም መዓልቲ። ምስጋናይ ዘቕርበሉ ናይ ኣዛዚ ግንባር ብርጌዴር ጀነራል እዮብ ፍስሃየ፣ ብርጌዴር ጀነራል ፀሃየ መኮነን፣ ንተለንተ ዳንኤል፣ ንኹሎም ንምክልኻል ደንደን እውን ጽዒሮም እዮም። ናይ ብሓቂ ንዓይ ተቐቢሎም እዮም። ኣብ ናይ ግንባር ዝነበርክዎ ደረጃ ናብኡ ናብ ምክልኻል ኣምጺኦምን እዮም። ንኹሎም ኣሰልጠንተይ ዝነበሩን ዘለውን ብጣዕሚ እየ ደመስግን። ናይ ችክልስታ ንኹሎም ኣብዚ ዘለዉ ናይ ጆሲ ብምልኦም ተሓባበርቱ ስድራ ካብ ኩሎም ከዓ ንወላዲየ ጉዕሽ ግርማይን ንወላዲተይ ብረኽቲ ተኸስተን ንኹሎም ፋሚሊ ናተይ ኣለዉ ተሓጋገዝቲ ንበዓል ሳሙኤል ኣለዉ ኩሎም ብጣዕሚ እየ ደመስግን። ቲፎዞይ ናቶም ብምልኦም ኣለዉ ኩሎም ኣሰልጠንተይ ዝነበሩን ዘለውን ንኹላትኩም እየ ብጣዕሚ ከዓ ደመስግነኩም። ኣፍንጫ ከዓ። ሕራይ፣ ምሉእ ሽምካ፣ ኣብዚ ናይ ሎሚ ዓመት ቻምፒዮን ዞባ ማእከል ኣመዝጊብካዮ ዘለኻ ዓወት ክትጠቕሰልና። ምሉእ ሽመይ ኤስሮም ሚካኤል ይበሃል። ኣነ ብውልቀይ ኣብ ቻምፒዮን ዞባ ማእከል ሳልሳይ ኮይነ ወዲአ ኣለኹ። ብውልቀይ ከዓ ቀዳማይ ኮይነ ወዲአ ኣለኹ። ጽቡቕ፣ ተጻዋታይ ዩዝ ሳልሳይ ዲቪዥን ኢኻ። ኣብ ውህሉል ናይ ቻምፒዮን ሳልሳይ ኮይንካ ፖድዮም ደይብካ፣ ከምኡ እውን ናይ ውልቂ ስለ ዝኾንካ ከዓ ብሉጽ ተጻዋታይ ናይ ውልቂ ተቐዳዳማይ ኮይንካ ከዓ ተሸሊምካ ኣለኻ። እዚ ንመጻኢ እንታይ ሓላፍነት ከሸክመካ እዩ? እዚ ንቐጻልነት በርቲዐ ንኽመጽእ ንዓመታ ንቻምፒዮን ንኽወዛ ኣብ ካልኣይ ዲቪዥን ቀዳማይ ንኽዕወት ተስፋ ይገብር። ሕራይ ኤስሮም፣ ምዕራባዊ እዚ ኣተሓዛ ዝገብረልኩም ሓለፋ እንታይ ይመስል እስከ? እወ፣ ምዕራባዊ እዚ እኳ ከምቲ ኩላህና ንፈልጦ፣ ከምቶም ናይ ውልቂ ኣይኮንኩን ኣነ። ደሞዝ ዘይምሉእ ኣለኒ፣ ኩሉ ነገር ምዕራባዊ እዚ ዝገብረልናስ ኣብ ካልእ ከምኡ ዝገብረሎም የለን። ንዓና ጽቡቕ እዩ ዝገብረልና ምዕራባዊ እዚ ብሓጺሩ። ኣብዚ ውድድራት ክስራዕ ከሎ ኣብዚ ንጻወት፣ ኣብቲ ውድድራት ዘይብሉ ከዓ ኣብ ባረንቱ ኮይና ኣብቲ ምዕራባዊ እዚ ዘለዉ ኣብኡ ኮይና ከዓ ንጻወት ኢና። እንደ ኣብ ምስጋናስ በቃ እንደ ገልጸ ኣይክእልን። ቴንክ ዩ። ጽቡቕ፣ በዚ ናይ ሎሚ ኣመዝጊብካዮ ዘለኻ ዓወት ናይ ምስጋና ዕድል ክበካ። እዎ፣ ናይ ምስጋና ዕድል መጀመርታ ልዑል ፈጣሪ ብሰላም ጀሚሩ ብሰላም ደወዳእና፣ ከምኡ እውን ስድራይ፣ ቲፎዘይ፣ ከምኡ እውን ብሪጋዴር ጀነራል እዮብ ፍስሃየ፣ ብሪጋዴር ጀነራል ፀሃየ መኮነን፣ ከምኡ እውን ሓላፊ ጎስጓስን ሓበሬታን እዚ ምዕራብ ተለንተ ዳንኤል፣ ከምኡ ኣፍንጫ ምስ መሳርሕቱ ቴንክ ዩ ኩሎም ደሊ። የቐንየልና። ንሕና እውን፣ ኤስሮም ሚካኤል፣ በዚ ናይ ሎሚ ኣመዝጊብካያ ዘለኻ ዓወት ኣብ ዓባይ ጋንታ ክንሪኤካ ኣብ ዝመጽእ ዓመት ሙሉእ ተስፋ ኢና። ሕራይ ዝኸበርኩም ተኸታተልትና፣ ተጻወትቲ ምዕራባዊ እዚ ኣብ ዝተፈላለየ ካታጎሪ ብምስታፍ ዓብላሊ ዓወት እዮም ዘመዝግቡ ዘለዉ። ሕጂ እውን ኣብ ናይ ጽርግያ ጁኒየር ተቐዳደምቲ ቀዳማይ ኮይኑ ዝተዓወተ ምሳና ኣሎ። ምሉእ ሽምካ? መጀመርታ ሽመይ ኤስሮም ተስፋይ ይበሃል ማለት እዩ። ተቐዳዳማይ እዚ ምዕራብ ናይ ግንባር ተጻዋታይ እየ። ሕራይ ኤስሮም፣ እስኻ ናይ ጽርግያ ሻምፒዮን ዞባ ማእከል 2024 ኮይንካ ኣለኻ። እስከ ምዕራባዊ እዚ ዝገብረልኩም ኣተሓሕዛን ኩሉ ነገርን እስከ ከመይ ትገልጾ? ምዕራባዊ እዚ ኣመና ከምቲ ዝገብረልና ምክንኻንን ከም ስፖርታውያን መጠን ንዓና ዝገብረልና ዓቢ ሞራልን ሓቦን የስንቐና እዩ። ብኹሉ ነገር ማለት እዩ። ኣለኹ፣ ኣብ ጎንኹም ኣለኹ እንዳበለ ኩሉ ግዜ ኣብ ጎንና ኣሎ ማለት እዩ። ዝያዳ ከመስግኖም ደሊ ማለት እዩ። ልክዕ ከምቲ ስፖርታዊ ነገር ክማልኣሉ ዘለዎ ኩሉ የማልኡልና እዮም። በዓል ኣፍንጫ፣ ተለንተ ዳንኤል፣ ከምኡ ኩሎም ሓለፍቲ ማለት እዩ ከመስግኖም ደሊ፣ ካብ ዝለዓለ ስጋብ ዝነኣሰ ዝገብሩልና ምትሕብባር ኣዝየ እየ ዘመስግን። ከምዚ ብፍሉይ ስለ ዝርእዩና ሲ ዝያዳ ከመስግኖም ደሊ ማለት እዩ። ኣብ ውሽጥኹም እስከ እንታይ ዓይነት ውድድራት ትሰርዑልኩም? ውድድራት ሕጂ ምእንቲ ንሕና ጠጠው ንኸይንብል ኣብ ውሽጢ ባሮንቱ ዝገብሩልና ጸወታታት ገለ ጽቡቕ እዩ። ጠጠው ንኸይንብል ኢሎም ካብ እቲ ነበርናዮ ቦታ ኣውፂኦም እዮም ንዓና ኣብዚ ካብ ዞባ ማእከል ኣውፂኦም ከወዳድሩና ብምሕሳቦም ዝያዳ ከመስግኖም ደሊ ማለት እዩ። ንዓናስ ዓቢ ነገር እዩ። ኣብ ዝለዓለ በፂሕና ንዓና ክርእዩና ብምድላዮም ሲ ከምዚ ንዓናስ ዓቢ ሞራል እዩ። ንሕና እውን በዚ ዘለና ዓቕምን ብድሆን ከምዚ ናቲ ናትና ሕልሚ ክንበፅሖ እሞ ነቲ ናቶም እሶም ሓሲቦምልና ዘለዉ ድማ ኣብ ዝለዓለ ደረጃ በፂሕና ንኽርእዩና ዓቢ ተስፋ ሃንቀውታ ኣለዎም። ቴንክ ዩ ክብሎም ደሊ፣ ዝያዳ ከመስግኖም ደሊ ማለት እዩ። ካልእ እንታይ ዓይነት ብልጫታት እዮም ዝገብሩልኩም? ብጀካ እቲ ውድድር ኣብዚ መፂኹም ንክትፃወቱ ኣብኡ እውን ካልእ ተወሳኺ ውድድር ዝሰርዑልኩም እንታይ ዓይነት ሓገዛት ይገብሩልኩም? ሙሉእ ሳ ሓገዝ ኣለና። ደሞዝ ዝገብሩልና ኩሉ ነገር ፋሲሊቲ ኣለና። ከምቲ ንሕና ተፃወቲ ምዃንና ገለስ ዝኾነ ተፃዋታይ ገለ መለስ ካብ ደሞዝ ወፃኢ እዩ ማለት እዩ። እሶም ግን ከምዚ ደሞዝ ገይሮም፣ ኣጆኹም ኣብ ጎንኹም ኣለና፣ ምሳኹም ኢና፣ ኣጆኹም ገለ እንዳበሉ ኣብ ፀወታታት ኣብኡ ኣብቲ ባሮንቱ ዝስራዕ ማለት እዩ። ኩሉስ ገብሩልና እዮም። ዝያዳ ከመስግኖም ደሊ ማለት እዩ ብኩሉ ነገር። ብተወሳኺ ድማ፣ ሙሉእ መሰል ሂቦምና ማለት እዩ። ኣብ ዝኾነት ጋንታ ኣቲና ዝኾነ ጋንታ ክንፃወት መሰል ሂቦምና እዮም። ቴንክ ዩ ክብሎም ደሊ በዚ ምኽንያት እዚ ማለት ሙሉእ ሓርነት ሂቦምና። ኣነ እውን መሰል ስለ ዝሃቡኒ ምስ ኤሪተል ተፀንቢረ ንክፃወት ማለት እዩ። ምስ ኤሪተል ኮይነ እዚ ቻምፒዮን ኣቢለ ማለት እዩ። ኤንድ ናይ ተፃዋታይ ምዕራባዊ እዚ ምዃነይ ድማ ኣዝየ ይሕበን ማለት እዩ። በቃ ቴንክ ዩ ክብሎም ደሊ ማለት እዩ። ኤስሮም፣ በዚ ናይ ሎሚ ዘመዝገብካዮ ዓወት ናይዚ ሎሚ ዓመት ናይ ጽርግያ ቻምፒዮን ምዃንካ ናይ ምስጋና ዕድል ክንበካ። ብርጌደር ጀነራል ኢዮብ ፍሳሄ፣ ብርጌደር ጀነራል ፀሃየ መኮነን፣ ከምኡውን ጎስጓስን ሓበሬታን እዚ ምዕራብ ተለንተ ዳንኤል፣ ከምኡ በዓል ኣፍንጫ መሳርሕቱ፣ ኣብ በዓል ፀጉ፣ ኩሎም ከመስግኖም ደሊ ማለት እዩ። ዝገብሩና ሓገዝን ቀፂለ ድማ ንስድራይ ኩሉ ሞራል ዝህቡኒ ኣብ ጎነይ ኮይኖም ኣጆኻ ዝብሉኒ ኩሉ ግዜ ማለት እዩ። ቴንክ ዩ ክብሎም ደሊ። በቃ ንጋንታይ በቃ ኩሉ ትገብሩልና ሓገዝን ዝያዳ ከመስግኖም ደሊ ማለት እዩ። ሕራይ ኤስሮም፣ ንሕና እውን በዚ ዘመዝገብካዮ ዓወት ዮሃና ንብለካ። And with every move he makes, he's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳ ከይዳረግን፣ ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካ ንዓቢ ክብሪ። ዝኸበርኩም ተኸታተልትና፣ ምስ ተቐዳደምቲ ምዕራባዊ እዚ ዕላል ነካይድ ዘለና ይቕጽል እዩ ዘሎ። ሕጂ እውን ሙሉእ ሽምካ? ሙሉእ ሽመይ ኬብሮን ኤፍሬም ይበሃል። ጽቡቅ ኬብሮን፣ ሻምፒዮን ዞባ ማእከል 2024 ተሸላሚ ኮይንካ ኣለኻ። ናይ ክንደይ ኢኻ ተሸሊምካ ሎማዓንቲ? ሎማዓንቲ ሻምፒዮን ዞባ ማእከል ናይ ካልኣይ ኮይነ እየ ተሸሊመ፣ ኣብ ናይ ውልቂ ማለት እዩ። ጽቡቅ፣ ብውልቅኻ ተጻዊትካ ናይ ካልኣይ ተሸሊምካ ኣለኻ። ኣብዚ ብዙሓት ናይ ምዕራባዊ እዚ ተቐዳደምቲ ብውልቂ ይኹን ኣብ ጋንታ ተሓቂፎም ዘለዉ ኣብ ሽልማት ክትበቕዑ ክኢልኩም። እንታይ እቲ ምስጢር? ምዕራባዊ እዚ ከመይ እዩ ዝሕዘኩም? ምዕራባዊ እዚ ጽቡቕ እዩ ዝሕዘና፣ ከም ድሌት እዩ፣ ከም ድሌትና ኸ ይገብረልና፣ ዝሰደናኒ ኣብ ኩሉ ነገር ካ የማልኣልና እዩ ማለት እዩ። ንሕና ኸኣ ኣይሓመቕናን፣ ንዕኡ ከነሐጉስ ከኣ ክንጽዕር ኢና እንደገና እውን ኣይቀሰናን። ጽቡቕ፣ ሕጂ ተሸላሚ ኮይንካ ኣለኻ ኣብዚ ናይ ሳልሳይ ዲቪዥን ዩዝ። ንዝመጽእ እዚ ዓወትካ እንታይ ሓላፍነት የሸክመካ? ንዝመጽእ ዓወተይ ኣብ ዓበይቲ ክለባት ጋንታ ኣትየ ንስድራይ ንኹሉ ንዓይ ናብ ስፖርት ዝሰደኒ ከሐጉስን ከብልን ኩሉ ነገር ክገብረለይ ከም ዝኽእል ከማልኦ እደሊ ኸኣ። ሕራይ፣ ብምኽንያት ናይዚ ሎም መዓልቲ ኣመዝጊብካዮ ዘለኻ ዓወት ተመስግኖም ኣካላት ዕድል ክበካ። ኣነ ከመስግኖም ደሊ ኣዘዝቲ ግንባር ማለት እዩ። ኩሉ ነገር ዕድል ዝኸፍቱልና እዮም፣ ኣብ ድሌቶም ጋንታ ክሰዱና እውን ይሰዱና እዮም እውን። ኩሉ ደሞዝናን ገለን እውን ኩሉ ሙሉእ እዩ፣ ኣብ ኣስመራ ኩሉ እዩ ዝመጸና። ሕጂ ከመስግኖም ደሊ ኣዛዚ ብርጌድ ጀነራል ኢዮብ ፍስሃ፣ ከምኡ እውን ብርጌድ ጀነራል ጸሃየ መኮነን፣ ከምኡ እውን ሓላፊ ጎስጓስን ሓበሬታን እዚ ምዕራብ ተለንተ ዳንኤል ዮሴፍ ከመስግኖም ይደሊ ማለት እዩ። የቐንየለይ ናብዚ ደረጃ ዘብጽሑኒ ኸኣ ከመስግኖም ይደሊ። ካብ ንላዕሊ ኸኣ ከሐጉሶምን ከዕግቦምን እየ ዝቕጽል። የቐንየልና። ንሕና እውን ነዚ ዕድል ብምሃብካ ንሰማዕቲ ካብ ዝደለኻዮ በርቲዕኻ ሽምካን ሽም ሃገርካን ከተጸውዕ ሰብ ምሉእ ተስፋ ኢና። ዝኸበርኩም ተኸታተልትና፣ ኣብ መወዳእታ እምበኣር ጠርናፊ ምዕራባዊ እዚ ኮይኑ ኣብ ምስራሕ ዝርከብ ዘሎ ሳምሶም ተኽለ ኣፍንጫ ረኺብናዮ ኣለና። ሕራይ እስከ ሳምሶም ተኽለ ኣፍንጫ፣ ፈለማ ኣባላትኩም ኣብ ዝተፈላለየ ካታጎሪ ክዕወቱ ጸኒሖም እዮም። ሓጎሰኩም ከመይ? እስከ ብዛዕባ እዞም ኣባላት ኣተሓዛኹም ይኹን ትገብሩሎም ንጥፈታት እስከ ግለጸልና። ቴንክ ዩ ነዚ ዕድል ምሃብኩም። ኣባላትና፣ ኣባላት ምዕራብ እዚ፣ ከምዚ ትርእይዎ ደቐነኹም እዩ። ናይ ቻምፒየን ይኹን ናይ ዙር ዞባ ማእከል፣ ብጣዕሚ ጽቡቕ ጸወታ እዮም ተጻዊቶም። ኣብ ዓወት ድማ ዝበጽሑ እዩ። ዋላ ናይ ኪሎ ሜትር ካብ ኣባላትና እዮም ተዓዊቶም ማለት እዩ። ጽቡቕ ሳምሶም፣ ኩል ኣብዚ ክካየድ ዝቐነየ ሻምፒዮን ዞባ ማእከል ይኹን ዙር ዞባ ማእከል ብሓፈሻ ዓመት ሙሉእ ውድድራት ኣባላትኩም ኣብ ዝተፈላለየ ዓወታት ከመዝግቡ ጸኒሖም እዮም። ኩሉ ዓይነት ትገብሩሎም ኣተሓዛ ኣልያ ከዓ ብጣዕሚ ዘሐጉስን ዝምስገንን እዩ። እሶም እውን ዕጉባት እዮም። ፍሉይ ዘብሎ ናትኩም ካብተን ካልኦት ኣሃዱታት እስከ ፍሉይነቱ ግለጸልና። ፍሉይነቱ፣ ብዓቕሚ ሰብ ተኸይና ዝያዳ እዩ ካብ ዘን ግንባራት ማለት እዩ። ካብ ኣርባዕተን ግንባራት እቶም ዝበዝሑ ናህና እዮም። ከባቢ 130 ዝኾነ ዓቕሚ ሰብ እዮም ዘለዉ። እዚኦም ድማ ንሃገር ወኪሎም ኣብ ምክልኻል ዝነበሩ፣ ሕጂ ድማ ንፀወታ ንዞባ ማእኸል መፂኦም ውድድሮም ዝገብሩ ዘለዉ ተፃወቲ ዝነበሩ እዮም። ካብዚኦም እስከ ሕጂ ዝተፈላለዩ ክሳብ ኣብ ዓበይቲ ጋንታታት ኣትዮም ከምኡ እውን ሃገራዊት ጋንታ ዝበፅሑ ኣለዉ። ንመጻኢ ኣተሓዛኹም ይኹን ትገብሩሎም ሓለፋ፣ ኩሎም ገልፅዎ ጸኒሖም እኳ ተኾኑ ስፍሕ ዝበለ ናትካ መብርሂ ክትበና ኣብ ዝተፈላለየ ጋንታታት ከም ዝስደዱ ነፃ ዕድል ከም ዘለዎም፣ ዝተፈላለየ ዓይነት ውድድራት እውን ኣብ ዕረፍቶም ምታን ኮንዲሽኖም ከይጎድሉ ብቕዓቶም ተባሂሉ ብውሽጣዊ ዓቕምኹም ውድድር ተካይድሎም ምዃንኩም ኩሉ ክገልፅዎ ጸኒሖም እዮም። ነዝን ካልእን ከመይ ትሽፍንዎ? እዎ፣ እዚ ጋንታታት ዝበልካዮ ጽቡቕ ኣለኻ። ዝኾነት ጋንታ ተጸዊዓቶም ክኣቱ መሰሎም እዩ። ብላዕሊ እቲ ሓበሬታ እዩ መጺና። ኣብ ድሌቶም ክኣቱ ድብል ሓበሬታ መጺና። ኣነ ድማ ኣብ ድደለይዎ ክኣቱ ፍቓደኛ እየ። ካልኣይ ይሓቱኒ እዮም። እከለት ጋንታስ ከምዚኣ ኢሎምና ኢሎም የቕርቡሉ እዮም እታ ጻውዒት። ሽዑ ኣነ ነቲ ድምልከቶ ኣካል ዝዛረቦ፣ ኦኬ ኢሉ ድማ እሱ ተዛሪብኒ ይኣትዉ ማለት እዩ። ዳርጋ 90 ተቐዳደምቲ ኣብ ጋንታታት እዮም ዘለዉ። ዓበይትን ንኣሽቱን ጋንታታት ማለት እየ። ጽቡቕ። ስለዚ እዞም ተቐዳደምቲ እዚኦም ኩሉ ደመዞም ይኹን ካልእ ኣተሓዝኦም ይኹን ዓቕሚ ይኹን ምዕራባዊ እዚ ይገብረሎም እዩ። ግን ኣብ ርእሲኡ ኸ ኣብ ዝመረፅዎ ጋንታ ክኸዱ ኸ ሙሉእ ናጽነት ኣለዎም። ስለዚ ኩሎም እውን ዕጉባት እዮም በዚ ኣካይዳ ናይዚ ምዕራባዊ እዚ። ንስኹም እውን ከምዚ ትገብርዎ ዘለኹም ኣተሓዛ ይኹን ካልእ ንዕኦም ዝኸውን ምክትታል እውን ብዙሕ ግዜ ንርእየካ ኢና። ሞቶ ጌርካ ኣብ ዝኾነ ኣብ ትሬን ይኹን ኣብ ካልእ ክትከታተሎም፣ ኣብ ጠባዮም ዲስፕሊኖም ናቶም ዘለዎም ራእይ ናይ ክንገብር ኢና። እስከ ከመይ ትገልጾም እዞም ተጻወትቲ? እዞም ተጻወቲ ከምዛ ዲስፕሊን ብጣዕሚ ደስ ዘብል እዩ። ስነ ስርዓት ዘለዎም እዮም ዳርጋ ኩሎም ማለት እየ። ኣብ ዝኾነ ነገራት ድማ ኣብ ምስኦም ኣለኹ። ዝኾነ ነገራት ተጋጢሞም ቴሌፎን ገይሮም ይሕብሩኒ፣ ከምዚኣ ኮይና ኣለና ወይ ገለ ብሉኒ። ኣልማ ከይደ ነቲ ዝምልከቶ ኣካል ተዛሪበ፣ እቲ ፍታሕ ንፈትሐሎም ማለት እዩ። ብዛዕባ ዝኾነ ነገር ይኹን፣ መገሻ ይኹን፣ ንኻልእ ነገራት ይኹን፣ በታ ክሳይ ኢና ንኸይድ፣ በታ ናይቲ ግንባር ኢና ንኸይድ ማለት እየ። ካልኣይ ነገር፣ ጸወታታት ኣብዚ እንድሕር ዝሕል ኢሉ ድማ ኣብ ባሮንቱ ንኸይድና፣ ክልተ ግዜ ንኸይድና ኣብ ዓመት። ኣብኡ ንኣብዚኣ ኦፍ ሲዝን እንተኮይኖም ከድና ኣብኣ ተጸወታ ኣቢልና ድማ ነቲ ኣባላትና ኣብኡ ዘለዉ፣ ነቲ ግንባር ብምሉእ ዘለዉ ጸወታ ርኢና፣ ዓሙ ዓሙ ይዕላሎም ንመጽእ ሲል ነቲ ዞባ ከማን፣ ዓቢ ጽልዋ እዩ ንዑ። ክንደይ እዮም ድመሃሩ ካብዞም ናህና ማለት እዩ። ጽቡቕ፣ ሳምሶም ተኽለ፣ በዚ ናይ ሎሚ ክካየድ ዝቐነየ ውድድራት ናይ ቻምፒዮን ዞባ ማእከል ይኹን ዙር ዞባ ማእከል ዝተፈላለዩ ዓወት ኢኹም ዓቲርኩም። ተቐዳደምትኻ እውን ኣብ ሙሉእ ሓጎስ እዮም ዘለዉ። ኣብ መወዳእታ ናይ ምስጋና ዕድል ክንበካ በዚ ኣጋጣሚ ናይ ዝተዓወትኩሞ ማለት እዩ። ናይዚ ተዓወትናዮ ብጣዕሚ ሕጉሳት ኢና ኩላህና ማለት እቲ ምዕራብ እዚ ዝበሃል ብምሉእ ተሓጒሱ እዩ። ከም ዝረኣኻዮ ዝነበረ ፀወታ ማለት ናይ ሎማዓንቲ ብጣዕሚ እዮም ተሓጒሶም። ኣነ ድማ ነቶም ላዕለዎት ኣዘዝቲ ብቴሌፎን ሓቢረዮም እየ ትማሊ። እቲ ዓወታት ብጣዕሚ እዮም ተሓጒሶም፣ ይፅበይዎም እዮም ከማን ዘለዉ። ሕጂ ናዛ ናይ ባሮንቱ ዋላ ርኢ ኣቢልናዮም ስደት መልሰና ኢሎም ንዓዮም ክሳይ ገይሮም ዘለዉ። ሓደ ድማ ነዞም ኣቆልዑት ተዘራሪብና ኣኼባታት ክንገብር ኢና ሕጂ ክነብል ኢና ማለት እዩ። ከመስግኖ ድክኣል ድማ ኣዛዚ ግንባር ብርጋዴር ጀነራል ኢዮብ ፍስሃየ፣ ካልኣይ ኣዛዚ ግንባር ብርጋዴር ጀነራል ፀሃየ መኮነን፣ ንጎስጓስን ሓበሬታን እዚ ምዕራብ ተለንተ ዳንኤል ዮሴፍ መሳርሕቱን ከመስግኖም ደሊ ማለት እዩ። ጽቡቕ ሳምሶም፣ ንሕና እውን በዛ መዝጊብኩሞ ዘለኹም ዓወት ናይ ቻምፒዮን 2024 ዞባ ማእከል ኣዚና እንቋዕ ሓጎሰኩም ብምባል ንሰማዕትና ንፍለዮም። ዝኸበርኩም ተኸታተልትና፣ ምስ ዝተፈላለዩ ጠርነፍቲ ተጻወትቲ ኣባላት እዚ ምዕራብ ዝኾኑ ከነካይዶ ዝጸናሕና ናይ ውድድር ቻምፒዮን 2024 ኣመልኪትና ኣብ ዛዚምና ኣለና። ኣብ ዝመጽእ ውድድራት ኢና ክንራኸብ። ስለ ዝተኸታተልኩምና ኣዚና ነመስግን።